ኣብ ዝተፈላለያ ሃገራት ዝነብሩ ኤርትራውያን ባህሎምን መንነቶምን ዘንጸባርቑሉን ሓድነቶምን መኸተኦምን ዘሐይሉሉን ፌስቲቫላትን ካልእ ሃገራዊ ምትእኽኻባትን የካይዱ እዮም። ኤርትራውያን ነበርቲ ቶሮንቶ ኣብ ዝሓለፈ ቅንያት ብውዕዉዕ መንፈስ ፌስቲቫሎም ኣቃኒዖም። ካብቲ ቦታ ንዝበጽሓና ጸብጻብ ኣማኑኤል ኣልኣዛር ከቕርቦ እዩ። ካብ 2 ክሳብ 4 ነሓሰ ዝተኻየደ ዓመታዊ ፌስቲቫል ኤርትራውያን ነበርቲ ቶሮንቶን ከባቢኣን ካናዳ ንሃገራዊ ጥምረቶም ዘጉልሕን ንናይ መኸተ መንፈሶም ዝደርዕን ዕዉት ኣጋጣሚ ምንባሩ ተሳተፍቲ ገሊጾም። እቶም ካብ ከተማታት ሞንትሪያል፣ ኦታዋ፣ ኪችነር፣ ሎንደንን ካልእ ክፋላት ካናዳን ከምኡውን ሕቡራት መንግስታት ኣሜሪካን ዝመጹ ኤርትራውያን ዝተሳተፍዎ ዓመታዊ ምትእኽኻብ ብዘይካቲ ባህላዊ ውርሻ ናይ ምስግጋርን ኣብ ብዙሕነት ህዝቢ ኤርትራ ዘሎ ውሁድ ቅኒትን ፍቕሪ ሃገርን ናይ ምንጽብራቕ ብልጫታቱ ኤርትራዊ ኣብ ዝሃለወ ይሃሉ ብብድሆታት ስደት ከይተጻዕደ ብሓያል ኮማውን ሃገራውን ውዳበ ሃገራውነቱን ክብርታቱን ዘንጸባርቕ ከም ዝኾነ ሓቢሮም። ሓላፊ ቆንስላዊ ጉዳያት ኤርትራ ኣብ ካናዳ ኣቶ ኣሕመድ ኢማን ኣብ ዘስምዖ ቃል፣ ናይ ሎሚ ዓመት ፌስቲቫል ንኤርትራዊ ሃገራዊ ሓድነትን መኸተን ዝድርዕን ኤርትራ ንእትውንኖ ሰላምን ርግኣትን ዘንጸባርቕን ምንባሩ ብምግላጽ፣ ነቲ ፌስቲቫል ንምዕዋት ንዝጸዓሩ ኩሎም ሞጒሱ። ኣቦ ወንበር ኣወሃሃዲ ሽማግለ በዓላትን ማሕበረ ኮም ኤርትራውያን ነበርቲ ቶሮንቶን ከባቢኣን ብወገኑ፣ እቲ ፌስቲቫል ብዝተፈላለዩ መሰጥቲ መደባት ንሰለስተ ተኸታተልቲ መዓልታት ብጽፉፍ ምቅንዑ ንኤርትራዊ ጭውነት ዘነጽር ከም ዝኾነ ብምሕባር፣ ህዝቢ ኤርትራ ሃገራውን ባህላውን ክብርታቱ ምዕቃብ ልዕሊ ዝኾነ ዝሰርዖ ንጥፈታቱ ከም ዝኾነ ብግብሪ ዘረጋገጸ ዕዉት ፌስቲቫል ምንባሩ ገሊጹ። ፌስቲቫል ኤርትራውያን ነበርቲ ቶሮንቶን ከባቢኣን ካናዳ ባህላዊ ምርኢት፣ ንቆልዑን መንእሰያትን ዘሳተፈ ስፖርታዊ ንጥፈታት፣ ባህላዊ መሰናድኦታትን ካልእን ትሕዝቶታት ሓቒፉ ብድሙቕ ኣገባብ ድሕሪ ምክያዱ ኣብ ዝተኻየዱ ውድድራት ንዝተዓወቱ ሽልማት ብምዕዳል ተዛዚሙ። ሓረስቶት ንኡስ ዞባ እምኒ ሓይሊ ሳላቲ ኣብ እዋን ሓጋይ ብወፍራ ህዝብን ህዝባዊ ሰራዊትን ዘካየድዎ ንጥፈታት ምዕቃብ ማይን ሓመድን ዝራእቶም ኣብ ጽቡቕ ደረጃ ከም ዝርከብ ገሊጾም። ተቐማጦ ዓዲ ብሓይላይ፣ ዓዲ ወሃቢት፣ ዓዲ ሰረዋትን ዓዲ ያኾቦን ኣብ ዝሃብዎ ሓበሬታ፣ ብጋንታታት ማእቶት ተወዲቦም ዘካየድዎ ሰፊሕ ማእታዊ ንጥፈታት ምስ ሰናይ ክራማት ተደሚሩ፣ ዝራእቶም ኣብ ምጉሳይን ምጽህያይን ከም ዝበጽሐ ብምጥቃስ፣ ምህርቶም ኣብ ቆፎኡ ክሳብ ዝኣቱ ጥንቁቕ ምክትታል ከም ዝገብሩ ኣረጋጊጾም። ኣመሓዳሪ ንኡስ ዞባ እምኒ ሓይሊ ኣቶ ብርሃነ መንገሻ ኣብ ዝሃቦ ሓበሬታ፣ ሓረስቶት ኣብ ወቕቲ ሓጋይ ኣብ ምዝላይ፣ ምድልዳልን ምድኳዕን ዘሰላስልዎ ንጥፈታት፣ ደንጉዩ ንዝጀመረ ዝናብ ኣብ መሬቶም ክተርፍ ከም ዝሓገዘ፣ እዚ ድማ ኣብ ምምዕባል ዘራእቶም ዓቢ ኣስተዋጽኦ ከም ዝገበረ ብምግላጽ፣ ክሳብ እዋን ቀውዒ ኣበርቲዖም ክሰርሑ ኣዘኻኺሩ። ኣብ ዞባ ዓንሰባ ተጠቃምነት መደብ ውህለላን ንኡስ ልቓሕን ዕብየት የርኢ ከም ዘሎ፣ ብኡ መሰረት ድማ ኣብ ቀዳማይ መንፈቕ ናይዚ ዓመት እዚ ጥራይ ን2824 ዓማዊል 28 ሚልዮን ናቕፋ ልቓሕ ከም እተዋህበ ሓላፊ ጨንፈር መውል ኣብቲ ዞባ ኣቶ ቢንያም ዮሃንስ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ቢንያም፣ ዝበዝሑ ተጠቀምቲ ናይቲ መደብ ሓረስቶት ምዃኖም ብምምልካት፣ ካብቲ ዝተዘርግሐ ልቓሕ ልዕሊ 16 ሚልዮን ናቕፋ ማለት 91 ሚእታዊት ኣብ ግዜኡ ከም እተመለሰ፣ እዚ ድማ ኣዝዩ ኣተባባዒ ከም ዝኾነ ሓቢሩ። መደብ ውህለላን ንኡስ ልቓሕን ጨንፈር ዞባ ዓንሰባ ብሓፈሻ ልዕሊ 49 ሚልዮን ናቕፋ ናብ ዓማዊል ብምዝርጋሕ ኣብ ዕለታዊ ንጥፈታቶም ልዑል ኣስተዋጽኦ ይገብር ከም ዘሎ ዝሓበረ ኣቶ ቢንያም፣ ናይ ምውህላል ባህሊ ንምትብባዕ ብዝብል ዕላማ ልዕሊ 65,000 ናቕፋ ወለድ ን777 ዜጋታት ከም ዝኸፈለ ኣብሪሁ። ብጠቕላላ 11,315 ዓማዊል ዘለውዎ ጨንፈር ውህለላን ንኡስ ልቓሕን ዞባ ዓንሰባ፣ ዕዳጋታት ኣብ ምርግጋእ፣ ሕጽረታት ኣብ ምውጋድን ዕድል ሽቕለት ኣብ ምፍጣርን ልዑል ተራ ከም ዝጻወት ሰነዳቱ የመልክቱ። ነበርቲ ንኡስ ዞባ በሪኽ ዘሰላስልዎ ዘለዉ ዝተፈላለየ ማእታዊ ንጥፈታት ከባቢኦም ኣብ ምልማዕ ሓያል ድርኺት ይፈጥር ከም ዘሎ ገሊጾም። ንጸብጻብ ዮናታን የዕብዮ፣ ብርሃነ ዓንደመስቀል። ማእቶታዊ ወፈራታት ናይ ምትሕግጋዝ መንፈስ ዘበርኽን ዘደንፍዕን ውጽኢታዊ ዕማም ስለ ዝኾነ፣ ብዝጸፈፈ ውዳቤ ከም ዝቕጽልዎ ኣብ ዝተፈላለየ ልምዓታዊ ንጥፈታት ተዋፊሮም ዘለዉ ነበርቲ ንኡስ ዞባ በሪኽ ገሊጾም። ንሳቶም፣ ዓመታዊ ብጋንታታት ተወዲቦም ዘሰላስልዎ ዘለዉ ምፍዋስ ማይ ኩዖታት፣ ምዕቃብ ማይን ሓመድን ምትካል ፈልስታት ኣግራብን ኣብ ባይታ ዝምስገን ውጽኢት ስለ ዝረኸቡሉ፣ ብዝበለጸ ክደፍእሉ ምዃኖም ኣረጋጊጾም። እቲ ዝተሳለጠ ዕማም፣ ፍግረ መሬት ኣብ ምክልኻልን ትሕተ ባይታዊ ማይ ኣብ ምህብታምን ልዑል ኣስተዋጽኦ ከም ዘለዎ ዝገለጹ ኣነባበርቲ ቁሸት መምህር ሓጎስ ቀለታን ኣካያዲ ስራሕ ጻዕዳ ክርስትያን ኣቶ ዳንኤል ኣርኣያን፣ ዝካየድ ዘሎ ማእቶት ውጽኢት ሓያል ውዳበን ውህደትን ከም ዝኾነ ብምጥቃስ፣ ንውፉይ ተሳትፎ ህዝቢ ሞጒሶም። ነቲ ስራሕ ዝከታተል ዘሎ ወኪል ጨንፈር ሚኒስትሪ ሕርሻ ኣብ ንኡስ ዞባ በሪኽ መንእሰይ ኣማኑኤል ገብረሂወት ብወገኑ፣ በቲ ስራሕ ዛጊት 210 ሄክታር ከም ተዓመን 420,000 ፈልሲ ከም ተተኽለን ሓቢሩ። ሓላፊ ቁጠባዊ ልምዓት ንኡስ ዞባ በሪኽ ኣቶ ክፍለማርያም ክፍለዝጊ ድማ፣ ነበርቲ 12 ምምሕዳራት ከባብን 21 ዓድታትን ናይቲ ንኡስ ዞባ ካብ መጀመርያ ወርሒ ጥሪ 2014 ጀሚሮም ብትግሃት ክሰርሑ ምጽንሖም ጠቒሱ፣ ኣብ ምሕላውን ምክንኻንን ዝተተኽለ ፈልስታት ጻዕርታቶም ከሐይሉ ኣዘኻኺሩ። ኣብ ንኡሳን ዞባታት ፎርቶ ሳዋን ሞጎሎን ዞባ ጋሽ ባርካ ዝወቕዐ ሓያል ዝናብ ኣብ ልዕሊ ሰብ፣ ጥሪትን ንብረትን ጉድኣት ኣውሪዱ። ብመሰረት እቲ ደንጉዩ ዝበጽሓና ሓበሬታ፣ ኣብ መወዳእታ ዕለታት ወርሒ ሓምለ ኣብ ንኡስ ዞባ ፎርቶ ሳዋን ንልዕሊ 5 ሰዓታት ብዝወቕዐ ሓያል ዝናብ፣ ኣብ ምምሕዳር ከባቢ መሎበር ክልተ ጓሶት ምስ ጥሪቶም ብውሕጅ ተወሲዶም ሞይቶም ከም እተረኽቡ፣ ኣብ ምምሕዳራት ከባቢ ሆሚብን መሎበርን ድማ ብጠቕላላ ኣስታት 900 ጤለ በጊዕ፣ 10 ኣግማልን ሓሙሽተ ኣእዱግን ከም ዝሞቱ ተፈሊጡ። ብዘይካዚ ኣብቲ ከባቢ ዝነበረ 62 ጀራዲን ክድምሰስ እንከሎ፣ ናይ 25 ካልኦት ጀራዲን ዒላታትን ሞተሮታትን ከም እተደፈነ ወኪል ኤሪና ካብቲ ንኡስ ዞባ ሓቢሩ። ኣመሓደርቲ ከባቢታት ሆሚብን መሎበርን ኣብ ዝሃብዎ ሓበሬታ፣ ቅድሚ ሕጂ ከምዚ ዓቐን ዝናብን ውሕጅን ኣጋጢምዎም ከም ዘይፈልጥ ብምጥቃስ፣ ዝምልከቶም ኣካላት ቆላሕታ ክገብሩሎም ጻውዒት ኣቕሪቦም። እዚ ከምዚ ኢሉ እንከሎ፣ ኣቐድም ኣቢሉ ኣብ ንኡስ ዞባ ሞጎሎ ዝወቅዐ ንፋስ ዝተሓወሶ ብርቱዕ ዝናብ ኣብ ልዕሊ 15 ኣባይትን ብርክት ዝበለ ኣግራብን ጉድኣት ከም ዘውረደ ካብቲ ቦታ ዝበጽሓና ሓበሬታ ኣመልኪቱ። ካብ 10 ክሳብ 14 ነሓሰ ኣብ ከተማ ማራከሽ ሞሮኮ ኣብ ዝካየድ መበል 19 ሻምፒዮን ኣትሌቲክስ ኣፍሪቃ እትሳተፍ ሃገራዊት ጋንታ ኤርትራ ትማሊ 6 ነሓሰ ናብ ሞሮኮ ኣምሪሓ። ነታ ክልተ ደቂ ኣንስትዮ ዝርከቦም 11 ኣትሌታትን ክልተ ኣለይትን ዝሓቖፈት ሃገራዊት ጋንታ ኣብ ዝተገብረ ናይ ምፍናው ስነ ስርዓት፣ ኮሚሽነር ስፖርት ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ኣብቲ ዝጽበዮም ኣህጉራዊ ውድድር ብዲሲፕሊን ዝተሰነየ ብሉጽ ተወዳዳርነት ብምንጽብራቕ፣ ስሞምን ስም ሃገሮምን ንምጽዋዕ ልዑል ጻዕሪ ከካይዱ ተላብዩ። ኣሰልጣኒ እታ ሃገራዊት ጋንታ መንእሰይ ዳንኤል ወልደየሱስ ብወገኑ፣ እቶም ሓደስትን ገዳይምን ኣትሌታት ኣብቲ ሓያላት ተወዳደርቲ ዝሳተፉሉ ውድድር ብሉጽ ውጽኢት ንምምዝጋብ ድሉዋት ምህላዎም ኣብሪሁ። ሃገራዊት ጋንታ ኣትሌቲክስ ኤርትራ ካብ 18 ሓምለ ኣትሒዛ ነቲ ኣህጉራዊ ውድድር ዝበቅዕ ጽዑቕ ልምምዳት ከተካይድ ምጽንሓ ካብ ህዝባዊ ርክባት ኮሚሽን ስፖርት ዝበጽሓና ሓበሬታ ኣመልኪቱ። ዝኸበርኩም ተኸታተልቲ፣ ሎሚ ምሸት ዝተዳለወ ዜናታት ውሽጢ ሃገር ኢኹም ክትከታተሉ ጸኒሕኩም። ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለሰኩም ኢና። ምክትታል ክትቅጽሉ ብኽብሪ ንዕድም።